بريك وارن تتصحفو بباستر ميكائيل أبرها فرقت تترجمه بعلامة اتمرح حيوت أنبابي كبرت برغت مبل عسران حموشتن معالتي بمكرا زتلوت هيوت اتي شعاز حلفن قليلن سببانا ما عليا زي بلوت نايزل عالم ملو الرزين كبري يدالولنا أي أمو اتناي وطاي سبنا انت بس اكوا اتبوشتنا ابطت صباح يحدث الله سلازي اينحللن انا كلاي قرنطوس 4 كاب فقدي 16 كساب 17 اتي ابانا زفصم سقاي حاوي زي برس ناملخ زمسل ورقاوي هيوت يمصالنا ايو مدام غوين اغزيابير بدحر كل شجرنا مدب الله اغزيابير بحرياتنا نمعباي كونتات يتقم ايو نكريستوس كنمسل مأنتي اغزيابير كم من باب قال املاخ اب هيوتنا بزياده نخونتات يتقم ات مخنيات كا ردو ايو نحنا نعسران 4 ساعات ناي معالتي بخونتات نتنكفينا غويتانا يسوس اب عالم صببا خمزلونا اطنقونا الله يوحنس 16:33 اب مدريك ساعه زلونا كاب سقاي حراز خونه ወይ ካብ መከራ ወጻኢ ዝኾነ ሰብ የልቦን ወይ ውን ኣብ ናይ ህይወት ሽግር ናይ ምንሽታት ጸወታ ዝጻወት ሰብ የልቦን ህይወት ብሽግራት እተመልአት እያ ነታ ሓንቲ ምስ ፈታሕካያ ካልእ ኣብ ቦታኣ ትትካእ ኩሉ ሽግራትና ዓቢ ኣይኮነን ኩሉ ግና ኣብ ምዕባይ ህይወትካ ዝጻወቶ ግደ ኣለዎ ሐዋርያ ጴጥሮስ ሽግር ወይ መከራ ንቡር ምዃኑ ብኸምዚ ይገልጾ ኣቱም ፍቑራተይ በቲ ንምፍታን ዝረኽበኩም ዘለዋ ዓይሓዊ ሓደ ሓድሽ ነገር ከም ዝበጽሓኩም ኮይንኩም ኣይትገረሙ ቀዳማይ ጴጥሮስ 4 ፍቕዲ 12 እግዚአብሔር ብዝያዳ ናብኡ ንኽትቀርቡ መከራ ይጥቀም እዩ መጽሓፍ ቅዱስ ከምዚ ይብል እግዚአብሔር ነቶም ስቡር ልቢ ዘለዎም ቀረበኦም እዩ ነቶም ቁጥቁጥ መንፈስ ዘለዎም ድማ የድሕኖም እዩ መዝሙር 34 ፍቕዲ 18 እቲ ዝዓበይን ቀረባን ናይ ኣምልኾ ተመኩሮኻ ኣብቲ ናይ ጸልማት እዋንካ እዩ ልብኻ ምስ ተሰብረ كل زغدفك خمسلك خلو أمارات ختصن كلوخان سقايك خعب خلون أمو نابغزي أبيهر بين خخت ملس كلوخان يو بأوان مكرائنا اتحق أنيا بلبنا زسمعنان أبكد ما أملاخ كنوعن تصالوت النتسلي أبأوان مكراز فتسم أمسلو تصالوت حيلي بلون جاني إريكسن تادا كمزي تبل هيوت كم عم ببخلا نكرسوس أب مفلات نعو أب ممسالن زبلو أم متكاسن بزعبو أم زرابن طرح شتت نبل نخون نكرسوسن فلطوغنا بسقاي طرحينا أب سقاي أب كال اوان فتيمنا خنمهارو زي نخل نغرات إنا أنمهار اغزيابير نيوسيف كاب مأسرتي زفترت 39 كاب فقد 10 كلتن ندانيኤል كاب قدقاد أنبس دانيኤል 6 كاب فقد 16 كساب 23 نإرمياس كاب عيلا إرمياس 36 فقد 6 نهواريا باولوس سلسته اوان كاب مسبار مركب كالاي قرنطوس 11:25 كم اون نتوم سلسته اعرخت دانيኤል زنبرو ابراوين كاب تجهور اتون حوي دانيኤል سلسته كاب فقد 1:26 كحلوهم زخيل اكو انت نبره بؤخ حلفو فقد انبر اي حلو من نتمكر اتخفت امغيرو كلاتهم قرب املاح كونو جبره مكرا ناب እግዚአብሔር ክንጥምትን أبوخن وكلن يجبرنا هواريا باولوس نزي تغمنا أزي كمزي إلو مسكرو أبتي نموتات زتنس أملاخ أمبر أبرئسنا مأنتخين وكلسي موت كم اتفردنا أبوشتنا يسمعنا نيرو كالاي قرنطوس 1 فقدت شعته እግዚአብሔር بكل ملآت ناتكخسع زخون اتنكو زدليك እግዚአብሔር بعلو مخانو أيتردون إخا مخنياتو بزي قدس أبهيوت كابزي فقد أملاخ زفتسم مكرا فتسيمو يلبون كله نولد أملاخ زبطحهم نجارات ولا أقوى سيطانن كالوت سباتن نخفو انت حسبوه بتأباتاوي مزقوقي أملاخ زحالفة نسنين أيو እግዚአብሔር لعلو خلو تقوت أتعرس لزخونه كله زبطحنا زي حسبنا نجارات سناي مدب أملاخ نمفتسام زفتسامو نجارات إيوم إزفلت كلن معالتاتكا قدم مولادكا أب أجندا እግዚአብሔር صحفات إين أمو كل أبخا زفتسام نجارات منفساو تغمي ألوه مزمور 139 فقدي 10 كل نجارات بزي ترف هواريا باولوس كم زي بمبال يقلتو نتومنا أملاخ زفكرو كم مخرون تتصوعو جنا كل نسناي كم زدقفهم نفلت إنا
ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ሮሜ 8 ካብ 28 ክሳብ 29 ምርዳእ ናይ ሮሜ 8 ካብ ፍቕዲ 28 ክሳብ 29 እዘን ጥቕስታት እዚኣተን ገለ ካብተን ኣዝየን ዘይትርጉመን ሒዘን ዝዝረበለን ጥቕስታት እየን። እቲ ጽሑፍ ከምዚ ኣይብልን እዩ። እግዚኣብሔር ንኹሉ ነገራት ከምቲ ዝደለዮ ክኸይድ ይገብሮ። እዚ ፍጹም ጌጋ እዩ። ከምዚ ኣይብልን ዘሎ ኣብ ምድርና ብዙሓት ዘይሕጉሱ መወዳእታታት ስለ ዘለዉ እቲ እግዚኣብሔር ንኹሉ ነገር ኣብ ምድሪ መወዳእትኡ ሰናይ ክኸውን ይገብሮ ዝብል ሓሳብ እውን ፈጺሙ ሓቂ ኣይኮነን። ኣብ ዝወደቐት ዓለም ኢና እንነብር ዘሎና። ኣብ ሰማይ ጥራሕ እዩ ኩሉ ከምቲ እግዚኣብሔር ዝመደቦ ብፍጽምና ዝትግበር። ስለዚ ኢና ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ማቴዎስ 6 ፍቕዲ 10 እንብል። ሮሜ 8 ካብ ፍቕዲ 28 ክሳብ 29 ብምልእታ ምእንቲ ክንርድኣ ብሓረጋት ፈላሊና ክንሪኣ ኢና። ቀዳማይ ነጥቢ ነቶም ንኣምላኽ ዘይፍቀሩ። እዚ ተስፋ እዚ ነቶም ውሉድ ኣምላኽ ዝኾኑ ጥራሕ እዩ እምበር ንኹሉ ሰብ ኣይኮነን። ነቶም ኣንጻር ኣምላኽ ብመገዶም ዝመላለሱ ኩሉ ንሕማቕ ከም ዝድግፎም ርዱእ እዩ። ካልኣይ ነጥቢ ከም መደቡ ወይ ምኽሩ እተጸውዑ። እቲ መደብ እንታይ እዩ? ኩሉ ኣብ ህይወትካ ዝፍጸም ነገር እግዚኣብሔር ነዚ መደብ እዚ ማለት ንምስሊ ወዱ ክመስሉ ክኸውን እዩ ዝገበሮ። ሳልሳይ ነጥቢ ኩሉ መደብ ኣምላኽ ንህይወትካ ኩሉ ዝበጽሐካ ነገራት ማለት ጌጋታትካ፣ ሓጢኣትካ፣ ጉድኣትካ፣ ሕማምካ፣ ዕዳኻ፣ ዘጋጥመካ ስቓይ፣ ፍትሕኻን ሞት ናይ ተፍቅሮ ሰባትን ዘጠቓለለ እዩ። እግዚኣብሔር ካብቲ ዝኸፍአ እከይ እውን ሰናይ ከውፅእ ይኽእል እዩ። ኣብ ቀራንዮ ከምኡ እዩ ገይሩ። ራብዓይ ነጥቢ ንሰናይ። ኣብዚ ኩሉ ህይወትና ሰናይ እዩ ኣይበለን። ብዙሕ ኣብ ዓለምና ዘሎ ነገራት ሕማቕን እኩይን እዩ። እግዚኣብሔር ግና ካብቲ ክፉእ ሰናይ ብምውፃእ እዩ ዝፍለጥ። ኣብቲ ትውልዲ ጎይታና ኢየሱስ ክርስቶስ 4 ብኣይሁድነት ንዑቓት ዝኾነ ኣንስቲ ተዘርዚረን ኣለዋ። ማቴዎስ 1 ካብ ፍቕዲ 1 ክሳብ 16 ንሳተን ከኣ ትዕማር፣ ራኬብ ወይ ረሃብ፣ ሩትን ባትሴባን ሰበይቲ ኡርያን እየን። ትዕማር ንሓሙኣ ብምትላል ጠነሰት፣ እታ ኣመንዝራ ዘነበረት ረሃብ። ሩት ኣይሁዳዊ ብምምርዓዋ ኸኣ ሕጊ ኣይሁድ ዘፍረሰት ሞዓባዊት ሰበይትን። ባትሴባ ኸኣ ምስ ዳዊት ብምዝማዋ ንሰብኣያ ዘቕተለት ሰበይቲ ነበራ። እዚ ኸኣ ግሩም ዝኾነ ምስክርነት ዝሓዘ ኣይነበረን። እግዚኣብሔር ግና ካብቲ ክፉእ ኩነታት ሰናይ ኣምጽአ እሞ ክርስቶስ ካብ ዘርአን መጸ። እምበኣር መደብ ኣምላኽ ካብ ሽግርና ስቓይናን ሓጢኣትናን ይዓቢ ማለት እዩ። ሓምሻይ ነጥቢ ብሓደ ተጠርኒፉ ንምዕያይ ከም ዝድግፎም። ንኹሉ ነገራት ዝምድቦ ዓብዪ መደብ ኣሎ። ህይወትካ ብዕድል ዝመጸ ኣጋጣሚ ኣይኮነን። ሓደ ዓብዪ መደብ ኣሎ። እዚ ኸኣ ኩሉ ሳዕ ታሪኽ ናይ ገዛእ ርእሱ ታሪኽ ከም ዘለዎ የርኢ። ነቲ መንቀሳቐሲ ገመድ እግዚኣብሔር እዩ ዝስሕቦ ዘሎ። ንሕና እንተተጋጌና እኳ እግዚኣብሔር ኣይጋገን እዩ። እግዚኣብሔር ኣምላኽ ስለ ዝኾነ ጌጋ ኣይፍጽምን እዩ። እቲ ዝበጽሓካ ነገር ሓደ ካብቲ ሓደ ዝተፈላለየ ክበጽሓካ ዝኽእል ነገራት እዩ። ኣብ ክንድኡስ ንሓድሕዱ ተኣሳሲሩ መደብ ኣምላኽ ይፍጸም። እቲ ተግባራት በብናቱ ዝፍጸም ዘይኮነስ ንስኻ ንክርስቶስ ምእንቲ ክትመስል ሓደ ኣብቲ ካልእ ዝተወከለ እዩ። ሕብስቲ ክትስንክት ከለኻ ሓርጭ፣ ጨው፣ ዘይበሰለ እንቃቁሖ፣ ሽኮርን ዘይትን ከተዳሉ ኣለካ። ንኹሉ ኸኣ ከም ዘለዎ ብጥሪኡን በበይኑን ክትበልዕ ከለኻ ዘይጥዑም እዩ። ብሓደ ሓዋዊስካ ምስ ሰንከትካዮ ግና ኣዝዩ ጥዑም ወይ ምቁር ይኸውን። ንእግዚኣብሔር ኩሉ ዘይምቁርን ክትቀበሎ ዘይጥዑምን ተመኩረታትካ ምስ ሃብካዮ ብሓደ ተኣሳሲሩ ንሰናይና ይጥቀመሎም። ሻድሻይ ነጥቢ ንፈልጥ ኢና። ኣብ እዋን መከራ ተስፋና ኣወንታዊ ኣተሓሳስባ፣ ድሌታዊ ኣተሓሳስባ ወይ ባህርያዊ ትስፍውነት የብሉን። እዚ ነቲ እግዚኣብሔር ንኹሉ ዓለምና ከም ዝቆጻጸሮን ንዓና ኸኣ ከም ዘፍቅረናን ዝገልጽ ሓቂ ዘረጋግጽ እዩ። ንክርስቶስ ዝመስል ባህርያት ኣባና ይህነጽ። ንሕና ልክዕ ከምቲ ብማርቴሎን መንደልን እተቐርጸ ክቡር ስልማታት ኢና። እቲ ማርቴሎ ናይቲ ስራሕ ስልማት ነቲ ሓርፋፍ ነገራት ክሰባብር ዘይክእል እንተኾይኑ
እግዚአብሔር ዓቢ ሞደሻ ይጥቀም። ኣዝና ዘይንሰምዕ እንተኾይንና ኸዓ ፈጺሙ ዝሰባብር ሞደሻ ይጥቀም። እግዚአብሔር ምእንቲ ክቐርጸና እቲ ክጥቀመሉ ዝኽእል ነገራት ኩሉ ይጥቀም እዩ። ኩሉ መከራ ባህርያትና እንህነጸሉ ዕድል እዩ። ብዝያዳ ኣብ ዝበርትዓሉ ኸዓ መንፈሳዊ ቀላጽምናን ሞራላዊ መትንታትናን ብዝያዳ ከበርትዕ ይኽእል። ሐዋርያ ጳውሎስ ከምዚ ይብል፣ ግናኸ ብጸበባ ደኣ ንምካሕ እምበር እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና በዚ ጥራይ ኣይኮነን። ትዕግስቲ ድማ ምፍታን፣ እቲ ምፍታን እውን ተስፋ። ሮሜ 5:3-4 እቲ ኣብ ህይወትካ ብወጻኢ ዝፍጸም ነገር ከምቲ ኣብ ውሽጥኻ ዝፍጸም ኣገዳሲ ኣይኮነን። እቲ ኩነታትካ ግዜያዊ ክኸውን ከሎ እቲ ባህርያትካ ግና ንዘለዓለም ምሳኻ ይነብር። መጽሓፍ ቅዱስ ንፈተና ወይ መከራ ከም ሓዊ ሓሊፉ ዝኹላዕ ወርቂ የመሳስሎ እዩ። ሐዋርያ ጴጥሮስ ከምዚ ይብል፣ እቲ ምፍታን እምነትኩም ንምግሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፍ ወርቂ ኣዝዩ ኸቢሩ ምእንቲ ክርከብ እንተ ኣድለየስ ሕጂ ብብዙሕ ዝዓይነቱ ፈተና ምስ ጐየኹም ብእኡ ክትሕጐሱ ኢኹም። ቀዳማይ ጴጥሮስ 1:6-7 ሓደ ሰራሕ ብሩር እቲ ብሩር ፈጺሙ ከም ዝተጻረየ ከመይ ጌርኩም ትፈልጥዎ ኢሎም ምስ ሓተትዎ ገጸይ ኣብኡ ክንጸባርቕ ክርእዮ ምስ ከኣልኩ ኢሉ መለሰሎም። ንስኻ ብፈተና ምስ ተጻሬኻ ኸዓ ሰባት ንክርስቶስ ኣባኻ ከይንጸባርቕ ክርእይዎ እዮም። ያዕቆብ ከምዚ ኢሉ ኣሎ፣ ብፈተና ናይ እምነት ህይወትኩም ግሉጽ ኮይኑ እቲ ሓቀኛ መልክዑ ከርኢ ይጅምር። ያዕቆብ 1:3 ካብቲ መጽሓፍ ከም ዝተርጎምክዎ እግዚአብሔር ንክርስቶስ ክትመስሎ ስለ ዝደሊ በቲ ጐይታና ኢየሱስ ዝሓለፎ ተመክሮ ክትሓልፍ እዩ ዝደልየካ። እቲ ጐይታና ኢየሱስ ዝሓለፎ በይንነት፣ ፈተና፣ ጸቕጢ፣ ነቐፌታ፣ ምንጻግ፣ ካልእ ብዙሕ ሽግራትን ኣለዎ። መጽሓፍ ቅዱስ ጐይታና ኢየሱስ ብኸምዚ ከም ዝሓለፈ ይዛረብ። ንሱ ብዘመን ስጋኡ ኸሎ ብብርቱዓውያትን ንብዓትን ናብቲ ካብ ሞት ከይድሕኖ ዝከኣሎ ጸሎትን ምህለላን ምስ ኣቕረበን ብዛዕባ ንኣምላኽ ምፍራሁ ምስ ተሰምዐን ወዲኡ እኳ ክነሱ በቲ እተሰቀዮ ስቅያት ምእዛዝ ተማሃረ። ዕብራውያን 5:7-8 እግዚአብሔር ግና እቲ ኣብ ወዱ ዝፈጸሞ ኣባና ክፍጽሞ ስለምንታይ ይጽበ ተባሂሉ እንተተሓተ ሐዋርያ ጳውሎስ ከምዚ ኢሉ ይምልስ፣ ከምቲ ክርስቶስ ዝሓለፎ ክንሓልፍ ኢና። ምስኡ ሓሳረ መከራ እንተሓለፍና ኣብቲ ጽቡቕ እዋን እውን ምስኡ ከም እንሓልፍ ርግጸኛታት ኢና። ሮሜ 8:17 ካብቲ መጽሓፍ ዝተርጎምክዎ ንመከራ ዝተቐበሎ ምቕባልን መልሲ መሃብን። መብዝሕትኡ እዋን መከራ ብቕጽበት እቲ ጐይታ ዝደልዮ ኣይፍጸምን እዩ። ኣብ እዋን መከራ ብዙሓት ሰባት ኣብ ክንዲ ዝመሓየሹ መማረርቲ ይኾኑ እሞ ፈጺሞም ኣይዓብዩን እዮም። ግናኸ ከምቲ ጐይታ ንመከራ ዝመለሶ ክንምልስ ይግባአና እዩ። ቀዳማይ ነጥቢ እዚ ዘክር መደብ ኣምላኽ ሰናይ እዩ። እግዚአብሔር ንዓኻ እቲ ዝበለጸን ኣብ ልብኻ ዘሎ ዝበለጸ ኣገዳስነት ዘለዎን ይፈልጦ እዩ። እግዚአብሔር ንኤርምያስ ከም ዝበልዎ ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ መፈጸምታን ተስፋን ክህበኩምሲ ሓሳብ ድሓን እምበር ናይ ክፉ ኣይኮነን ይብል እግዚአብሔር። ኤርምያስ 29:11 ዮሴፍ ኣሕዋቱ ንባርነት ምስ ሸጥዎ ነዚ ሓቂ እዚ ስለ ዝተረድአ ከም ዝበሎም ንስኻትኩም ንኹፈይ ሓሰብኩም እግዚአብሔር ግና ከምቲ ሎሚ ኾይንዎ ዘሎ ክገብር ብዙሕ ሕዝቢ ምእንቲ ኸድሕን ንጽቡቕ ሓሰበ። ዘፍጥረት 50:10 ሕዝቅያስ እውን ብዛዕባ እቲ ንህይወቱ ክወስድ ዝመጽእ ሕማም ከምኡ በለ፣ እንሆ እዚ ዓብ ምሬት ንሰላመይ ኮነ። ኢሳይያስ 37:17 እግዚአብሔር ነቲ ምእንቲ ክረድኣካ ምስ ለመንካዮ ኣይፋሉን ዝብል መልሲ ክህበካ ከሎ እዚ ዘክር ንሱ ወይ እግዚአብሔር ግና ካብ ቅድስናኡ ምእንቲ ክነማቐል ኢሉ ንጥቕምና እዩ ዝቐጽዓና። ዕብራውያን 10:10 እዚ ኣገዳሲ ሓሳብ እዩ። ኣብ ክንዲ ናብ ሽግርካ ናብ መደብ ኣምላኽ ናብቲ ስቓይካን ሽግርካን ኣይተተኩር። ጐይታ ኢየሱስ ነቲ ናይ ቀራንዮ መስቀል መከራ ብኸምኡ እዩ ተጻሪርዎ እሞ ንሕና እውን ኣርኣይኡ ክንክተል ኣሎና። ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጐስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ኢየሱስ ንጠምት። ዕብራውያን 12:2 ኮሪቴን ቡን እተባህለት በቶም ሰራዊት ናዚ ብዙሕ እተሳቐየት ብዛዕባ ኣትኩሮ ከምዚ ኢላ ናብ ዓለም እንተጠሚትካ ክትፈርሕ ኢኻ
ናብ ገዛእ ርእስኻ ማለት ውሽጥኻ እንተ ጠሚትካ ክትስንብድ ኢኻ ናብ ክርስቶስ እንተ ጠሚትካ ግና ክትዓርፍ ኢኻ ስለዚ ኩሉ ኣተክሮኻ ንስምዒትካ ይውስኖ እዩ ምስጢር ምጻር እዚ እዩ ኩሉ መከራኻ ግዝያዊ ዓስብኻ ግና ዘለኣለማዊ ምዃኑ ዘክር ሙሴ ናብቲ ዓስቢ ጠመተ እሞ ዕብራውያን 11:26 ንመከራኡ ተጻወሮ ሐዋርያ ጳውሎስ እውን ልክዕ ከምኡ ንመከራ ተጻወሮ ስለዚ ኸዓ ከም ዝበለ እቲ ሸዓ ዝሓልፍን ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለዓለም ምሉእ ረዚን ክብሪ የዳልወልና እዩ እሞ ካልኣይ ቆሮንጦስ 4:16-17 ብሓጺር ኣተሓሳስባ ተስፋ ኣይትቑረጽ ናብቲ ናይ መወዳእታ ውጽኢት ኣትኩር ውሉድ ካብ ኮናኸ ወረስቲ ድማ ኢና ንኣምላኽ ወረስቱ ንክርስቶስ መዋርስቱ ኢና ምስኡ ሓሳረ መከራ እንተጸገብናስ ምስኡ እውን ክንከብር ኢና ሓረታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ ከምኡ ኸዓ ኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ኽብሪ ከም ዘይመዓራርዮ ኣኣምን ኣለኹ ሮሜ 8:17-18 ካልኣይ ነጥቢ ብእግዚኣብሔር ተሓጉስን ኣመስግንን መጽሓፍ ቅዱስ እዚ ምእንታኻትኩም ብክርስቶስ ኢየሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ ቀዳማይ ተሰሎንቄ 5:18 ኢሉና ኣሎ እዚ ግና ከመይ ኢሉ እዩ ዝፍጸም ዝከኣል እግዚአብሔር ብኹሉ ኩነታት እምበር ንኹሉ ኩነታት ኣመስግኑ ከም ዘይኮነ ዝብለና ዘሎ ኣስተውዕሉ እግዚአብሔር ንእከይ ንሓጢኣት ንስቃይ ወይ እውን ነቲ ኣብ ዓለም ዘሎ ዘሰቃይ ኩነታት ከተመስግን ኣይጽበየካን እዩ ግናኸ እግዚአብሔር ከተመስግኖ ዝደለካስ በቲ ዘጋጠመካ ሽግር መደቡ ክፍጽም ስለ ዝኾነ እዩ መጽሓፍ ቅዱስ ብጎይታ ኩሉ ሰዓት ተሓጎሱ ፊልጵ 4:4 ይብል እዩ ብስቃይካ ተሓጎስ ኣይኮነን ዝብል ዘሎ ብስቃይካ ምሕጓስ ርእሰ ስቅያት ወይ ማሶኪዝም እዩ ንስኻ ግና ብጎይታ ተሕጎስ ዘጋጠመ የጋጥምካ ብፍቕሪ ሓልዮት ጥበብ ሓይልን ተኣማንነትን እግዚአብሔር ክትሕጎስ ትኽእል ኢኻ ጎይታና ኢየሱስ ከምዚ ኢሉ እንሆ ኣቦታቶም ድማ ንነቢያት ከምኡ ይገብሮም ነይሮም እዮም እሞ ኣብ ሰማይ ዓስብኹም ብዙሕ ክኸውን እዩ ሽዑ በታ መዓልቲ እቲኣ ባህ ይበልኩም ተሓጎሱውን ሉቃስ 6:23 እግዚአብሔር ኣብቲ እንኸዶ ኩሉ ስቃይ እውን ምሳና ስለ ዝኸይድ ክንሕጎስ ይግባአና እዩ ንሕና ኣብ መከራና ምሳና ዝኸውን እምበር ንኻባና ኣዝዩ ርሑቕን ፈጺሙ ዘይርከብን እግዚአብሔር ኣይኮንናን እነገልግል እዚ ጎይታና ኢየሱስ ስጋ ክለብስ ከሎ ፈጸሞ ሕጂ ኸዓ መንፈሱ ኣባና ከምኡ ይገብር ኣሎ እግዚአብሔር በይንና ክንከውን ሓዲጉና ኣይፈልጥን እዩ ሕጂ እውን ኣይክሓድግናን እዩ ሳልሳይ ነጥቢ ተስፋ ከይትቆርጽ እምቢ በል እምበኣር ዕጉስን ተጻዋርን ኩን መጽሓፍ ቅዱስ ከምዚ ይብል እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ እታ ትዕግስቲ ግብሪ ይሃልዋ ያዕቆብ 1:3-4 ባህርያት ምህናጽ ቀስ እናበለ ዝኸይድ ጉዕዞ እዩ እቲ ኣብ ህይወትና ዝበጽሓና መከራ ክንከላኸሎን ክንሃድመሉን ኣብ እንፍትነሉ እዋን ነቲ ጉዕዞ ነቋርጾ ዕቤትና ነደናጉዮን ዝገደደ ስቃይ ንፍጽምና ኣሉና እዚ ኸዓ ናብቲ ዘይጠቅም ናይ ክሕደትን ምክልኻልን ዝመርሕ እዩ እቲ ዘለዓለማዊ ሳዕቤን ናይ ምዕባይ ባህርያትካ እንተተረዲኡካ እቲ ኣጸናንዓኒ ወይ ጽቡቕ ክስምዓኒ ደግፈኒ ዝብል ጸሎት ዘይኮነስ ነዚ ንዓኻ ክመስል ክድግፈኒ ግበሮ ዝብል ጸሎት ኢና እንጽሊ ኣብ ህይወትካ ኢድ ኣምላኽ ብዘይስሩዕ መገዲ ጽንኩርን ነጥቢ ዘይብሉ ብዝመስል ነገር ክትዓይ ክትሪኣ ምስ ጀመርካ ሽዑ ተዓቢ ከም ዘለኻ ክትፈልጥ ኢኻ ሕጂ እውን እንተኾነ ገለ መከራ ኣሎካ እንተኾይኑ ስለምንታይ ኣባይ ተፈጸመ ኣይትበል ኣብ ክንድኡስ ጎይታ ካብዚ እንታይ ክመሃር ኢኻ ትደልየኒ ዘለኻ ሽዑ ኣብ እግዚአብሔር እመን እሞ እቲ ቅኑዕ ንምግባር ኣይትሰልኪ ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋ ትዕግስቲ የድልየኩም እዩ ዕብራውያን 19:36 እምበኣር ብዘጋጥመካ ነገራት ዕበ እምበር ተስፋ ኣይትቑረጽ መበል 25 መዓልቲ ብመከራ ዝተለወጠ ህይወት ብዛዕባ መደበይ ከመይ ኣሓስብ ክሓስበሉ ዝግባእ ነጥቢ ድሕሪ ኩሉ መከራ መደብ ኣምላኽ ኣሎ ክዝክሮ ዝግባእ ጥቕሲ ነቶም ንኣምላኽ ዘፍቅሩ ከም ምኽሩ ንተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና ሮሜ 8:28
كحسبلو زقبأ حتو أتا أب هيوتي زعبي عبيت فت أمت مكرا عينيتي إياه